ኦፍ ኮርስ ነዊሕ ዝጽበየና ነገር ኣሎ። ምኽንያቱ ሱር ናይዚ ኩሉ ሽግርና፣ ኣነ ሕጂ ንኣብነት ክመጾ ዝግብኣኒ ብዚ ልክዕ ሰዓት 2 እዩ ነይሩ፣ ደንጉየ መጽየ። ወላ ዝኾነ ነገር ኩሉ ግዜ ኣነ ምስቲ ጸላኢና እየ ዘተኣሳስሮ። ንምንታይ እየ ቀልጢፈ ደይመጻእኩ? እቲ ሲስተም ናይቲ ዓዲ ከምኡ ገይርኒ ማለት እዩ። ኣብ ዓደይ ነይረ ተዝኸውን ኣብ ደስ ዝበለኒ ሰዓት ክርከብ ምኸኣልኩ ነይረ። ሕጂ ኣብ ዓድና ንኽንነብርሲ ነቲ ካብ ዓድና ዝሰጎና ዘሎ ስርዓት ብምልኣት ክንቃወሞ ክንክእል ኣለና። የሕዋትና እዚ ኣጋጢምዎም ዘሎ ሽግር ብፍቓዶም ኣይኮነን። ብፍቓዱ ናብ ሽግር ዝኣቱ ሰብ ወላ ሓደ የለን። ኩላትና ብውሽጥና እንብሎ ነገር እዩ። ኩሉ ግዜ ካብ ኣብዚ ዘለናዮ ቦታ እታ ናይ ዓድና ንእሽተይ እንጀራ ከም ነፍቅራን ከም ንናፍቓን ከም ንደልያን ርዱእ እዩ። ነዚ ኸኣ ብምልኣት ክንከዶ ይግባእ ማለት እዩ። ቃልስና ግዜ ከፊልና ክንቃለስ ይግብኣና። ጸላኢና በሊሕ እዩ። ቀሊል ጸላኢ ኣይኮነን ዘለና። ኣዝዮም ሓያላት እዮም። ብጣዕሚ ሓያላት። ሰላማዊ ሰልፊ ይገብሩ ኣለዉ። ንኣብነት ሕጂ ባህጎም ግን መንእሰይ ኤርትራ ክሳቐ፣ ክደሚ፣ ከምዚ ኣብ ሊብያ ኣጋጢሙ ዘሎ እሳቶም ኮበሮ እዮም ዝወቕዑ ብውሽጦም። ሕጅስ ናይ ብሓቂ ሰላማዊ ሰልፊ ይገብሩ ኣለዉ። ደንገጽቲ ኮይኖም እያ ንህዝቢ ኤርትራ። መንእሰይ ኤርትራ ኣደንጊጽዎምሲ ሰላማዊ ሰልፊ ክወጹ ጀሚሮም፣ ህግደፍ ንኣብነት ማለት እዩ። ሕጂ እዚ ሲስተም እዩ። ምኽንያቱ እቲ ናይ ብሓቂ ሕልና ዘለዎ ሰብ ክወጽእ እዩ እሞ፣ ዋእ፣ እንታይ ደኣ ህግደፍ ስቕ ኢሎም ከይበሃሉስ ደንገጽቲ ክመስሉስ ክወጹ ጀሚሮም ማለት እዩ። እምበር ኢሳያስ ባዕሉ ነጊሩና እዩ። መን ኪዱ ኢልዎም እዩ ናብ ሊብያ ማለት እዩ። ሕጂ ከምዚ ዓይነት ሲስተም ይጥቀሙ እዮም ነቲ ሰብ ንምድንጋር ማለት እዩ። ሃገራውያን ክኾኑ ይፍትኑ እዮም። ሃገራውያን ኣይኮኑን፣ ውጹኣት ጸላእቲ እዮም። ክንነቕሓሎም ኣለና። ግዜ ከፊልና ክንቃለሶም ክንክእል ኣለና ክብለኩም ይደሊ። ምኽንያቱ ቀለልቲ ጸላእቲ ኣይኮኑን ዘለዉና። 60 ዓመት እዩ ወሲዱ እዚ ሽግር እዚ ከምዚ ኢሉ ኣብ ዝደለናዮ ደረጃ ንክንበጽሕ ሲ 60 ዓመት ብረቂቕ ብልሒ እዮም ሰሪሖምሉ ማለት እዩ። ስለዚ እዚ ናይ 60 ዓመት ውዲት እዚ ክተፍርስ ብጣዕሚ ምስትውዓል የድሊ ማለት እዩ። ካልእ ብዙሕ ጠጠው ከብለኩም ኣይደልን እየ። እንኳዕ ገጸ ገጽ ተራኣና፣ ንሓይል ንንከስ፣ ዓድና ክንምለስ ክንክእል ኣለና በሃላይ እየ። ዝተፈላለየ ነገራት፣ ዝተፈላለየ ሜላታት ተጠቒሙ ጸላኢ ከደናግር ይኽእል እዩ፣ ግን ኩሉ ግዜ ኣብ ልብና ዘሎ፣ ንኣብነት ቃልሲ ህዝቢ ትግራይ ስለ ዝደገፍና ጥራሕ ካልእ ገይሮም ከቕርብዎ ይፍትኑ እዮም። ሓደ ካብቲ ሜልኦም እዩ። ንሕና ተጋሩ ኣይኮናን፣ ኤርትራውያን ኢና። ህዝቢ ኤርትራ ስለ ዝደለና፣ ኤርትራውነት ስለ ዝደለና ኢና ነቲ ቃልሲ ደጊፍናዮ፣ ድምፅና ኣስሚዕና ማለት እዩ። ምኽንያቱ እቲ ንዓና ረጊፁ ዘባረረና ስርዓት ናብኡ እውን ስለ ዝኸደ እሞ፣ ንሳቶም ተበጊሶም እንተሰዓርዎስ ናትና እውን ዓወት ኢልና ስለ ንኣምን ኢና። ነዚ ግን ብኻልእ ኣሸሪፎም ካልእ መልክዕ ከትሕዝዎ ይፍትኑ እዮም። እቲ ሓቂ ከምኡ ኣይኮነን። ነዚታት ክነስተውዕለሉ ክንክእል ኣለና። ኤርትራውያን ኢና፣ ብዛዕባ ኤርትራ ኢና ንዛረብ፣ ንኤርትራ ኢና ንቃለስ። ጉዳይና ኩሉ ምስ ኤርትራ ዝተኣሳሰር እዩ እምበር ምስ ካልእ ሃገር ዝተኣሳሰር ጉዳይ የብልናን ንሕና ወላ ሓንቲ ማለት እዩ። በዚ እቶም ገርህታት መንእሰያት ክንደናገር የብልናን ማለት እዩ። ኩሉ ግዜ ከምዚ ዓይነት ረቀቕቲ ሜላ እንዳተጠቐሙ ኣተሓሳስባ ደቂ ሰባት ክቕይሩ ይፍትኑ ማለት እዩ። ስለዚ ናይ ሊብያ ኩነታት እዩ ኣበጊስዎ ተራኺብና። ግን ቀንዲ ነቲ ንሊብያ ኣጋጢሙ ዘሎ ጸገም ከዓ እቲ ጠንቂ እቲ ስርዓት ስለ ዝኾነ ቴንሽንና ናብኡ ጌርና ኩሉ ግዜ ከምቲ ዝበልኩኹም 60 ዓመት እዩ፣ 60 ዓመት እዩ ወሲዱሎም ዘሎ ንዕኦም ማለት እዩ። ብቐሊል ክእለዩ ስለ ዘይክእሉ ብጣዕሚ መስተውዓልቲ ክንከውን ክንክእል ኣለና፣ ተመራመርቲ ክንከውን ክንክእል ኣለና ክብለኩም ይደሊ። ክንዕወት ኢና፣ ግን ሓቂ ስለ ዝዕወት ኩሉ ግዜ ማለት እዩ። ህዝቢ ኤርትራ ዋጋ ከፊሉ እዩ ምእንቲ ሃገሩን ምእንቲ ህዝቡን ምእንቲ ኩሉ ነገሩን። እቲ ዋጋ ዝኸፈለሉ ነገር ከዓ ንክጭብጦ ምዃኑ ኣየጠራጥርን እዩ። ኣጆና፣ ዓድና ንምለሰሉ እዋን ቀረባ እዩ። ዓወት ንህዝቢ ኤርትራ ይኹን። የቐንየለይ፣ ክብረት ይሃበለይ፣ ጽን ኢልኩም ስለ ዝሰማዕኩምኒ።